ወለዶ ደቂ እስራኤላውያን ኣብ ግብጺ ብጣዕሚ ሰሰነ ሃገር እውን ብኦኦም መልአት ኣብ ግብጺ ከዓ ንዮሴፍ ዘይፈልጥ ሓድሽ ንጉስ ተንስአ ንሱ ድማ ንህዝቡ እንሆ ህዝቢ እስራኤል ካባና በዝሑን ሰሶኑን እምበኣር ከውግእ እንተልዒልና ንሳቶም ድማ ምጸላእትና ሓቢሮም ከይዋጉኡና ንጣበበሎም በለ ምእንቲ ከጨነቕዎም ድማ ግብሪ ገበርቲ ገይሮም የጭነቕሎም ነበሩ ክንዲ እቲ ዘጭነቕሎም ድማ ክንድኡ በዝሑን ሰሶኑ ግብጻውያን ድማ ብእስራኤላውያን ይጭነቑ ስለ ዝነበሩ ንእስራኤላውያን ብጭቆና ይስርሕዎምን ይጭቁንዎምን ነበሩ ንጉስ ግብጺ ድማ ነተና ዕብራውያን መዋልልቲ እቲ ሓንቲ ሲፓራ እቲ ሓንቲ ፋሕ ዝስመን ከምዚ በለን ክትዋልዳ ከለኽን ወዲ እንተኾነ ቅተልኦ ጓል እንተኾይና ግን ብህይወት እምበር በለ እተን ምሕረስቲ ግን ንኣምላኽ ስለ ዝፈርሓ ከምቲ ንጉስ ዝኣዘዘና ይግበራ ሽዑ እቲ ንጉስ ነተን ኣንስቲ ፀዊዑ ከምዚ በለን ስለምንታይ ከምዚ ዝኣዘዝኩኹን ዘይገበርክን በለን እተን ምሕረስቲ ከዓ እተን ዕብራውያን ከም ኣንስቲ ግብጺ ኣይኮናን ሓያላት እየን በልኦ ኣምላኽ ድማ ነተን ምሕረስቲ ስርሐን ርዩ ጽቡቕ ገበረለን እቲ ህዝቢ እውን በዝሐ ሽዑ ፈርዖን ንኹሉ ህዝቢ ሰብሲቡ ከምዚ በለ ዝተወለደ ወዲ ዘበለ ኩሉ ናብ ርባ ደርቢዎ ኣዋለድ ዝኾና ግን ይጽንሓ ኢሉ ኣዘዘ